ነቲ እከይ ወዲ ሰብ ግብሪ ኣምሰሉ። ንኸምኡ ሰብ ትሕቲ መሬት ኣስፊሩ፣ ክሰርሑ ዝደሊ ክሳዱ ጋዕሪሩ፣ ንኸታሪ ዓማጺ ርህራሄ ዘይብሉ፣ በየናየ ኣነ ይቕረ ክብለሉ። ወይ ገርሂ ምዃን ክሓስብ ደቀይ ይነብር ኣለኹ ምስ ንብዓት ዓይነይ። ወይ ገርሂ ምዃን ክሓስብ ደቀይ ይነብር ኣለኹ ምስ ንብዓት ዓይነይ። ልዕሊ ኩሉ ፍጡር ሰብ የዋህ ተደይ ኮይነ፣ ክሳብ መዓስ እየ ክነብር ተበዲለ? ሄሎ ሄኖክ። እንታይ ድዩ ነይሩ ቆጸራና? እዋይ፣ ምስላጥ እንድዩ ኣብኒ ምስ ባባ ኮለል ክብል ምስ ወዓልኩ እየ። ብሓቂ ክሳብ ሕጂ ከማን ገዛ ኣይኣተኹን ዘለኹ። እሞ ኣይጠዓመንን ኢልካ ይድወል እንድዩ። ዛይድ፣ ክንሓምቕ የብልናን። ምእንቲ ሓቅን ክብረትናን ህይወትናን ግድን ክንቃለስ ኣለና። ካብ ዝኸፍእ ተግባር ንወዲ ሰብ ክወርዶ ይክእል እዩ። ስለዚ ኣጆኺ ትብዕ እስኺ ሓራይ። እወ፣ ኣነ ጨኪነ እየ። ልዕሊ ህይወተይ ዝመጸኒ የለን። ስለዚ ኣነ ኸኣ ንዝኾነ ነገር ድሕር ኣይብልን እየ። ፈጺማ። ኣብዚ ሎሚ ግዜ ከመይ እያ ትኾን ደላ እኮ ምርዳእ ኣቢኒ። ሄኖክ፣ ንስኻ እውን ምስ ዘላቶ ኩነታት ክትሓርቕ ስለ ትኽእል ዝበለትካ ምስማዕ ክድልየካ እዩ። ኣነ ድማ መምህር ብኹሉ እየ ተቐርቂረ ዘለኹ። በቲ ብስድራ፣ በቲ ኸኣ ብኣኣ። እቲ ተመሊሱ ምስ መጸ እንድዒ ኣብቲ እንዳ መኹዓቲ ወርቂ ረኻኺቡ እዩ መስለኒ፣ ሃፍቲሙ ብጣዕሚ ጽቡቕ ኣሎ ገለ ይብሉኒ። ውይ ባባ። ፍጹም? መን ክትምቲ? ስራሕ ትመጽእ ዲኺ? እወ ሄኖክ፣ ሕጂ እንድዮም በዓል በኺት ደዊሎም ጸኒሖም፣ ናብኦም እየ ዝኸይድ ዘለኹ። ብጣዕሚ እየ ከማን ተሃዊኸ ዘለኹ። ምስ ወዳእኩ ባዕለይ ክድውለልካ እየ፣ ሕራይ? እሞ ክመጸኪ ዶ ክብጽሓኪ? ኖ፣ ኖ፣ ደሓን ሄኖክ። እሞ ኣነ ክሕግዞ ዝኽእል ከ እንታይ ኣሎ? እወ፣ ክህሉ እዩ ባባ ዓንደብርሃን። ኣነ ነዚ ነገር እዚ ክደሊ ክንደይ ኮለል ዘይበልኩ። ሕጂ ድማ እቲ ግዜ ኣኺሉ፣ ተዓዊተ ድማ። ነቲ ጸልማት ዝነበረ ኸኣ ቀንጢጥኩም ብርሃን ጌርኩምለይ ኢኹም። ሕጂ እውን የቐንየለይ ይብለካ ባባ ዓንደብርሃን። እቲ ዝገርም ግን ቀተልቲ ቦይ ናይ ብሓቂ ምሳይ ሓቂፎም ኣለኹ። ሕጂ ተሪፉ ዘሎ ናብቲ ጭብጢ ምኻድ ጥራይ እዩ። ብሓቂ እቶም ሰባት እቲኦም ድዮም ንባባ ቀቲሎሞ? ፍትዊ ካበይ ኣምጺእዎ እዚ ሃብቲ እዚ? እዝን ካልእን ዘይተመለሰ ከበድቲ ሕቶታት እዩ ዝጽበየኒ ዘሎ። ተፈይተይ በጃኻ ኢለካ ደገ ጸኒሓ መጽያ። እንታይ ከም ዝበልዋ፣ እንታይ ከም ዝኾነት ኣይፈለጥኩን። እሙ ነጋሲ! ነጋሲ ሓወይ! ዋ! ከመይ ውዒልኪ? ከይወጽእ ዶ ቢለካ? ደገ በጺሓ መጽያ፣ እንታይ ኣረኺባ፣ እንታይ ኣሚኖም ኣይፈለጥኩን። በዛ ምኽንያት ክትመውት ደልያ፣ እታ መንግስቲ ሓወይ ዓቕሊ ጸቢባ። ከመይ ውዒልኪ ልል ባሕሪ? ሰላም በለዮ፣ በለዮ፣ ኣባ ሓወቦኺ፣ ሰላም በለዮ፣ እዛ ጓለይ፣ ኣባ መንግስቲ ሰላም። ከመይ ውዒልኪ ልል ባሕሪ? እንታይ ደኣ፣ ደሓን ዲኺ? እንድዒ እንተ ፈይተይ በጃኻ ኢለካ ደገ ጸኒሓ መጽያ። እንታይ ከም ዝበልዋ፣ እንታይ ከም ዝኾነት ኣይፈለጥኩን። እሙ ነጋሲ! ነጋሲ ሓወይ! ዋ፣ ሰመረ እውን እንሀለ። ፍትዊ እውን እንሀለ። እውይ፣ ኣነ ሓወይ፣ ኣብ ጸበል እዮም ረኺቦሞ። ኣበይ ተረኺቦም ደኣ ተሳኢሎሞ። እውይ ነጋሲ! እውይ ነጋሲ! ኣቲ ናይ መዓዝ መዓዝ ዘይተዛረቦ ደኣ እዩ። ወያነ፣ ወያነ፣ ኣቲ ንሶም እንድዮም። ኣቲ ንሳቶም እሞ ደኣ ኣበይ ደኣ ረኺቦሞ? ኣበይ ደኣ ረኺቦሞ? እውይ ነጋሲ! ኣከባቢ ከስኒ ዝተሳእለዎ እዩ። እውይ! እውይ፣ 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 እውይ። ቅድሚ እንዳ ወርቂ ምኻዶም ዝተሳእለዎ ስእሊ እዚ እዩ። ምስ ባባ ኸኣ እዚኦም ሰባት እዚኦም እዮም ከይዶም። ብርግጽ ከኣ ቀተልቲ እዞም ሰባት እዚኦም እዮም ባባ። እውይ! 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 10። ኣነ ሓወይ። ወይ ተካል መዓልቲ። ናተይ፣ ንዓይ እኮ ተወሳኺ ጓሂ ኮይኑኒ ዘሎ። እቶም ቀተልቲ ባባ ምሳይ ናይ ቀረባ ሰበይ ኮይኖም ምሳይ ክዋስኡ ምጽንሖም እዩ። እዚ ኩሉ ጸገም ድመጸና ነበረ ኸኣ፣ ንሳቶም ምዃኖም ከይፈለጥና ኣብ ቅድሚኦም ንዛረብ ምንባርና እዩ። ኣቲ ንሱ እንዲ ደኣ ዝኸፍአ ነገሩ፣ ኣቲ ንሱ እንዲ ደኣ ዝኸፍአ። እውይ ኣነ። እሞ ክቐትልዎም እንከለዉ ዝረኣዮም ሰብ እንድሕር ተዘይሃልዩሲ፣ ከመይ ጌርና ኢና ቀተልቲ ኢኹም ክንብሎም? እንታይ ደኣሉ ዝግበሮ ሕጂ? እንታይ ዝግበሮ? ልዑል ባሕሪ እንታይ ዝግበሮ? ደሓን፣ እንቋዕ ጥራይ ኣብዚ በጻሕና እምበር፣ እስኹም ጥራይ ኣይትጨነቑ። ዋላ ሓንቲ ጸገም ዝበሃል ነገር የለን። ኣለዎ እምበር፣ እንታይ መረጋገጺ ኣለና? መገዲ ተረኺቡ ኣሎ። በቲ መስመር እቲ ምስ ከድና ኸዓ ሓቂ ክትወጽእ እያ። ኣብዚኣ ንኽበጽሕ እያ ነይራ እዛ ኩላ ዕላማይ። መገዲ ዓወት ከም ዝበጻሕኩ ኸዓ ማማየ ይረኣየኒ ኣሎ። እንታይ ማለትኪ ኢኺ? ሰመረን ፍትውን ዋላ ኣብኡ ኔርና እንተበሉሲ፣ ከመይ ጌርና ኢና ንስኹም ቀቲልኩምዎ ክንብሎም ንኽእል? በየናይ መረጋገጺ? ብሓቂ ኸ ወላዲኺ ብኢድ ሰብ ድዩ ሞይቱ? ኣንቲ ሉል ጓለይ፣ ብላሽ ትደኽሚ ከይትህልዊ። ደሓን ማማ፣ ካብ ብዙሓት እንድየ ቲሒም ቲሒም ሰሚዐዮ። መገዲ ሓቂ ኸኣ ግድን ክትገሃድ እያ። ዋእ፣ ማማ፣ ንስኺ ኸ ተሓሰብክዮ? ፍትውስ ካበይ ኣምጺእዎ እዚ ኩሉ ሃፍቲ ኢልኪ ትሓስቢ? ንሱ ደኣ ኣብ ደገ ዘለዉ ኣሕዋቱ ከም ዝሕግዝዎ እዩ ዝዛረብ። ኣይምሰልኪ ማማይ፣ እዚ ንኸይፍለጥ ዘምጽኦ መመኽነይታታት እዩ። ኣብ ምኹዓት ወርቂ ከለዉ፣ ሓደ ወርቂ እንድሕር ረኺቡ፣ እቲ ሓደ ነቲ ሓደ ቀኒኡ ከም ዝቐትሎ ጽቡቕ ገይረ መረጋገጺ ረኺበ እየ። እውይ፣ ኣነ ሓወይ ብኻ ተሪፈ። ባባ ኸኣ ብኸምኡ እዩ ሞይቱ። እወይ፣ ነገሰ ሓወይ ዘይትግብኣካ። ወይ ኣነ ሓወይ፣ ወይ ኣነ ሓወይ፣ ወይ ኣነ ሓወይ፣ እወይ። ኣቲ ሉለይ ጓለይ፣ ኣብ ጽምዋ በይኖም ዝገበርዎ እሞኒ፣ በየናይ ምስክርነት ኢና ክንሕዞም? ከመይ ጌርና ኢና ቀቲልኩሞ ክንብል እኮ እየ ዝብል ዘለኹ ኣነ። ኣቲ ሉለይ ጓለይ፣ በጃኺ ተጠንቀቒ፣ በጃኺ። ንሕና ኢና ቀተልቲ ኢሎም ብላዕሊ ኮይኖም ሽንክር ከይብሉልኪ እዛ ጓለይ። ሉለይ፣ ድሕሪ ክንድዚ እዋንከ ንሕና ሰማዒ ንረክብ ዶ መስለኪ? ኣብዚ ሰዓት እዚ ንሳቶም እዮም ተሰማዕቲ። ኣይምሰልኪ ሉለይ ጓለይ። ኣቦኺ ስኢነ ኸ ንዓኺ ከይስእን ኣቲ ሉለይ ጓለይ። ደሓን ማማ ስቕ ጥራይ በሊ። ኣነ እውን እኮ ነዚ ትብልዮ ዘለኺ ደይሓሰብኩሉ ኣይኮንኩን። እንታይ ከም ዝገብር ከኣ ከርእዮም እየ ጽቡቕ። ኣቲ ሉለይ፣ እንታይ ኢኺ እሞ ክትገብሪ? እዚ ብዓቕምኺ ጥራይ ዝግበር ኣይኮነን። ተፊ፣ ህድኣት። ተፊ በጃኺ። ሕጂ ተኾላሊፍያ። ብመንፈዓት ኣብዚ በጺሓቶ ኣላ። ድሕሪኡ ዝመጽእ ድማ ንሪኦ። እወ። መን እዩ ደረጃ እዚ ብጺሕዎ ማማ? እወ፣ እሱስ እወ እዛ ጓለይ፣ ብመንፈዓትኺ። ናይ ሕጂ ተሪፉ ዘሎ ግን ዝኸበደ እዩ። ዝኸበደ እዩ ሉለይ ጓለይ። ክንዲ ዝኸበደ ይኽበድ። ኣጆኺ፣ ኣብ ጎንኺ ኣለኹ ሉለይ። ኩሉ ወይ እታ መንግስ ሓወይ፣ ከመይ ኢሉ እዚ ጉዳይ ተኣሳሲሩ ዘሎ? ደሓን፣ ኣምላኽ ሓግዘና። ኣምላኽ እወ ባዕሉ ይሕግዘና። ኣምላኽ ሓግዘና እዛ ጓለይ። ኣቲ ሉል ባሕሪ ጓለይ፣ ሕልሚ ኮይኑ እኮ እዩ ዝስምዓኒ ዘሎ። ፍትው ድሕር ደኣ ቀታሊ ኮይኑስ፣ ሄኖክ ወዲ እዚ ቀታሊ ኮይኑ ኣሎ ማለት እኮ እዩ። እው ክመርር! እወይ! ሕጂ ደኣ መመሊሱ ስቓይ ኮይኑኒ ዘሎ። እወይ ኣነ ጓለይ። ደሓን ማማ፣ ሓቂ ምርካብ እውን እኮ ልዕሊ ኩሉ እዩ። ኩሉ ተጸገሙ፣ ኩሉ ሸሽጉሩስ ናባና። እወይ ኣነ ጓለይ። ኣንቲ ግደፍያ እንዶ። እንታይ ክመሊስኪ ንድሕሪት ትመልስያ? እንድዒ መንግስ ሓወይ፣ ነገር እንዲ ተበላሽዩ። እውይ ኣነ ግዲ። ሕጂ ኣይኮነን ተበላሽዩ ማማ። መፈጸምትኡ ምብጽሑ ጥራይ ከሐጉሰና ዘለዎ ሕጂ። በጃኺ ስቕ በሊ። በጃኺ። እዝስ መሊስካ ተወሳኺ ሓዘን እንተዘይኮይኑስ ፍጹም መለሳ ሓጎስ ኣይረኣኹሉን። እኮ ደኣ መሊስካ ፈላላይን ቅርሕንቲ ዘእትውን እምበር መዓንጣኻ ዘሕርር። ኣቲ ሉል ባሕሪ ጓለይ እምበር ይረኣየኪ ኣሎ እዚ ኩነታት። ኣቲ ይረኣየኪ ዶ ኣሎ እቲ? ህድኣት፣ እንታይ ኢኺ ትብሊ ዘለኺ? ብርግጽ ቀተልቲ ሓወይ እዞም ሰባት እዚኣቶም እዮም። ሕጂ ገለ መለ ኣይትበሊ። ኩሉ ወይ እታ መንግስቲ ሓወይ፣ እዚ ጉዳይ ከመይ ኢሉ ተኣሳሲሩ ዘሎ? ኣታ ከመይ ኢሉ ተኣሳሲሩ ዘሎ? ኣታ ሓንቲ ጓለይ እኮ እያ፣ ኣታ፣ ኣታ፣ ኣታ። ማማ፣ ኣነ እኮ ንፍቕሪ ኢለ ኣይተበገስኩ። ኣብ መገዲ እዩ ጓኒፍና። ሄኖክ ከኣ ጽቡቕ ገይርልና እዩ። ይፈትዎ እየ እውን። ሕጂ ግን እዚ ኩሉ ኩነታት ንዓይ ወላ ምርዳእ እዩ ኣብዩኒ ዘሎ። ንፍቕርን ሓልዮትን ሄኖክ ኢለ ግን ብፍጹም ካብ መገደይ ንድሕሪት ኣይብልን እየ። በቃ፣ እውይ፣ ንሕና ዘይንረኽቦ ዘይብልና። ኩሉ ተጸገሙስ ናባና፣ ናባና ክወርድ ክነብር፣ እውይ። መመሊሱ እኮ እዩ ዝገርመኒ ዘሎ። ሄኖክ ከ ፈሊጡ ብዛዕባ እዚ ሓበሬታ እዚ? ዋው፣ ብፍጹም! ንሄኖክ ዳ እንታይ ኢልና ከምዚ ኢልና ክንነግሮ? እዎ። እንታይ ዘይርዳእካ ነገራት እዩ ወደይ እዚ? እሞ ሕጂ ደኣ እንታይ ዝግበሮ? መገዲ ሂብና እንድዩ ዘሎ፣ ናብ ዝመርሓና ክነብል ኢና። ንፈጸምትኡ ኸኣ ክንርእዮ ኢና ደሓን። በቃ እሞ፣ እንቋዕ ጥራይ ኣብዚ ተበጽሐ እምበር። ካብዚ ንደሓር ደሓን መፍትሒ ንስእነሉ ኢና። ግዲ የብልካን መምህረይ፣ ተኣማመን። ኣነ እታ ብንእሽተይ ትፈልጠኒ ሉል ባሕሪ ኣይኮንኩን። ዓለም ኩሉ ነገር እያ ምሂራትኒ። ሉል ባሕሪ፣ ኣነ ንስኺ ንፍዕትን በላሕን ምዃንኪ ካብ ብንእሽተኺ እየ ዘስተውዕለልኪ ነይረ። ከምኡ ስለ ዝኾንኪ ኸኣ ቀሪበኪ። ጅግና፣ ቀጽልዮ። ኣነ ኸኣ ክሕሸትክን? ዋይ፣ ሕጅስ ደሓን ኮይና። ሓወይ ኣነስ። ኦ፣ ሓወይ ሕጅስ። እሞ ቡን ንበል ምሽ? ሻሂ፣ ሻሂ ንበል። ሻሂ። ወልዱ፣ ደሓን ዶ ቀኒኻ? መዓልኪ ህይወት። ከመይ ቀኒኻ? ሰመረ ኣሎ ዶ? ዋ፣ እሞ እቶ እባ? ክኣቱ ኢለ መጻኹ። ሰመረ ተሎ ግን ተራሂቡ። ዋ፣ እወ ኣሎ ውሽጢ ኣሎ። ጸውዕለይ። እቶ ኣሎ እሞ ውሽጢ ኣቲኻ ርኸቦ። ጸውዕለይ ጥራይ ደሓን። ሰመረ፣ ሰመረ፣ ሰመረ። ወልዱ ደሃየካ ኣሎ። እንታይ ድማ ኸኣ ኮይኑ እዩ? ሌጣ ወልዱ፣ ሌጣ እቲ ገዛ። ክኣቱ ኢለ ኣይመጻኹን። ካብ መጸዋዕታ። መጸዋዕታ ፖሊስ? ድሕሪ ሕጂ ኣነ ንስኻን ርክብና ቤት ፍርዲ እዩ። ዋ፣ ወልዱ፣ እንታይ ቤት ፍርዱ? እንታይ ድዩ ረኺቡኩም? ስቕ እንዶ በሊ። እንታይ ከ ኣብ ዘይእትወኪ ጉዳይ ጠብለቕለቕ ትብሊ? ሱቕ በሊ። ወልዱ፣ ጨኪንካ? ዝተበደልካዮን ዝስምዓካን ነገራት እንድሕር ኣሎ ኮይኑ፣ ብሰባት ጌርካ እንተኾንካ ከምዚ፣ ከምዚ፣ ከምዚ ኮይነ ኣለኹ ኢልካ ክትረዳዳእ ዘይትፍትን? ደሓን። ድሕሪ ሕጂ ኣነ ንስኻን ናብ ዝምልከቶ ኣካል ጥራይ ርክብና። ዋ፣ ንዓባ ግደፍ። ዋ፣ ኣታ እንታይ እዩ ረኺቡኩም? ክልተ ኣዕሩኽ ዝነበሩ ኸ ከምዚ ገይሮም ኣሕሊፎም ይወሃሃቡ ድዮም? ናይዚኦም ዕርክነት፣ ናይ ረብሓ ዕርክነት፣ ህይወት፣ ኩሉ ዝደልዮን ዝሓሰቦን ስለ ዘይረኸቦ እኮ እዩ ካባይ ደልይዎ። ደይፈለጥክዮ? እዚ ወልዱ ደኣ ምስ መን ከ ዘይተባእሰ? ምስ መን? ግደፍዮ ደሓን፣ ይኺድ ጥራይ። ኣነ ሰመረ ኣነ ፈሪሐ ዝመውት እንዲ መሲልዎ ዘሎ፣ ሓቀይ ተዋጻኒ፣ ግደፍዮ። ደሓን። እንታይ ይበሃል? ኤሉ፣ ከመይ ቀኒኺ፣ ሓሺኪ ዶ? ዋ፣ ኣምላኽ ይመስገን፣ ሕጅስ ሓይሹኒ። ደገ ወጺኣ ድየ ነዕልል? ክዳን ቀይራ መጽእ። ሄኖካ፣ ስድራኻ ከመይ ኣለዉ? ደሓን ድዩ? ደሓን እዮም ህድኣት። ደጊም ናብ መርዓ ገጽና ኢና። ጽቡቕ፣ ደሓን። ፍቱው እሞ ተቐቢልዎ ድዩ? ተተቐበልዎ ጽቡቕ፣ ተዘይተቐቢሎሞ ኸኣ ደይ ኣብ ሆቴል ኢና ክንገብሮ። እዋእ፣ ወላዲኻስ እምኖ ደኣ። እንታይ ርኢልና እዩ እሞ ፍቱው ፈንፊኑና? ከምኡ ትበሊ ህድኣት። ጸገሙ ንዓይ ዋላ ክርድኣኒ ይክእል እንድዩ ዘሎ። ግን ሰብ ንወዲ ሰብ ከመይ ገይሩ ክፍንፍኖ ይኽእል? ድኽነት እያ ዘላትና። ንሳ ኸኣ ፈቲና ዘምጸናያ ኣይኮነትን። ካልእ ደኣ እሞ እንታይ ርኢልና? ኣንቲ ህድኣት ዘይኮን ነገር እንዶ ኣይትዛረቢ። ድኽነት ደኣ እሞ ደይ ብኣና ዝሓለፈ። ሰብ ከመይ ገይሩ ዝሓለፎ ርስዕ? እዋእ፣ እንታይ ደኣ እሞ ክንብል ኮይንና? እሞ ህድኣት፣ ንሕና ክንከይድ፣ ካልእ ግዜ ጽቡቕ ጌርና ክንዕልል ኢና። ሕራይ ሄኖከይ፣ ሕራይ። ከይደ። ሕራይ፣ ሕራይ፣ ጸላኢኻ ኺድ። ሕራይ፣ ቻው። ሕራይ። ብሩኽ መዓልቲ። ፍትዊ፣ ነገራት ፋሕፋሕ እናበሉ እዮም ዝኸዱ ዘለዉ ክትፈልጥ። እወ፣ ወድኻ ኸኣ መታን ንሱ ከይፍለጥ ንወልዱ ደፊኡ ደፋፊኡ ክሰሶ ኢሉ ንዓይ ኣብ ቤት ፍርዲ ከሲሱኒ ኣሎ። እወ፣ ንዓይ ካብዛ መዋጥር እዚኣ ከውጽኣኒ ዝኽእል ብዘይካኻ ዋላ ሓደ ሰብ ኣይነበረን። ንስኻ ግን እናረኣኻ እናሰማዕካ ኣጽቅጥ ኣቢልካ ትርእየኒ ኣለኻ። ከምኣ እንድሕር ደኣ ኾንካ ተለኻኺምካ ሞት እያ ክትፈልጥ። እወ። ሰመረ፣ ሕጂ ኣብ መዋጥር ኣቲና። ኣነ እንታይ ዘይገበርኩ ትደልየኒ ኣለኻ? ንስኻ ዶ? ጽቡቕ። ሕጂ ዝገበርኩም ጌርኩም ክስኹም ሰሓቡ ትብሎም። ንስኻ ገንዘብ ስለ ዘለካ ንድላይካ ሰብ ክትእምን ትኽእል ኢኻ። ኣለካ እንዲ ሰልዲ ግዲ። በል ደሓን፣ ንወልዱ ከይደ ከእምኖ እሞ፣ እንታይ እባ ክገብር ኢልካኒ ኢኻ? ሰነፍ ዝኾነ ቆልዓ እንድየ ወሊደ። እሞ ሕጂ እሞ ዝሕል በል፣ ተመሲሕና ገለመለ ክንከይድ ኢና። እንታይ? እዎ ክንምሳሕ ኣለና ሕጂ ሓንሳብ። ኣነስ ኣብዚ ገዛኻ ኮፍ ኢለ ምሳሕ ክበልዕ ተራእየካ? ከምኡ ማለትካ ድዩ? እንታይ ደኣ ክትከውን ደሊኻ? እንድዒ! ዝኾነ ኣይፈልጥን እየ ኣነ። ዝኾነ ይኹን ዝወረደ ይውረድ ክርድኣኒ ይክእል። ሰመረ፣ ቅድሚ ዝኣገረ ከይትጽለል ነገራት ኣይተካብዶም። እወ፣ ገንዘብ እንድሕር ሃልዩ ዘይከኣል ነገር የለን። ኣብቲ ይብጻሕ ኣብቲ ብገንዘበይ ገይረ ክዓብሶ ክፍትን እየ። እወ፣ ንስኻ ጥራይ ከይተግድዓኒ። ጎራሕ ኩን፣ ንዝመጹኻ ሕቶታት ብኽእለት መልሶም። ዝኾነ ክፋት ከይተእቱ። ኣነ ድማ ሽዑ ዝገብሮ ኣለኒ። ሃየ፣ ሃየ እሞ ተበገስ። ዝኾነ ነገር ደሓር ተጠናኒጎም ዘይመልክዖም ምስ ሓዙ ክንምልሶም ኣይንኽእልን ኢና። እወ፣ እነግረካ ኣለኹ። ደሓን ደሓን፣ እሱ ናባይ ግደፎ። ኣነ ኸኣ እንታይ ከም ዝገብር ፈሊጠዮ ኣለኹ። ሃየ እሞ ተበገስ። ሃየ ኺድ። ንዓ፣ ብድድ ኢልካ ኺድ። ኣነ ኣብታ እንዳ ዝፋን ባር ኣብኣ ክጸንሓካ እየ። ደሓን ደሓን። ሕጂ እሞ ክዳነይ ክቕይር እየ። ኣብቲ ዝብጻሕ በጺሐ እንታይ ከም ዝገበርኩ ክነግረካ ክመጽእ እየ። ኣብኡ ጽንሓኒ። ቀልጥፍ በል። ኣይትደንጉ። ኣነ ኣብታ ባር ዝፋን ክጸንሓካ እየ። ቻው፣ ከይደ። ኩሉ ኩነታት ባህ ስለ ዘይበለኒ ናብ ጽምው ዝበለ ቦታ ሒዘኪ መጺአ ንኸነዕልል። ስምዕኒ ኣሎ፣ እንታይ ክትኾኒ ደለኺ? ዋላ ሓንቲ ኣይኮንኩን። ጽንሒ እሞ፣ ቀዳምነት ስራሕ ዘግድፍ ኣይነበረክን። ካልኣይ ድማ ዝኾነ ጸገማትና ተረዳዲእና ንኽንፈትሖ ተሰማሚዕና ነይርና ኢና። ስለምንታይ ካብ ሎሚ በጺሕኪ ትቕየርኒ ዘለኺ ንዓይ? ተቐይረ ድየ? እወ ተቐይርክኒ። ኣነ ፍቕርና ንኽሕሉ ክንደይ ተጻብኦታት ጼረ እንዳኸድኩ፣ ንስኺ ኣብ መንጎ ክልተ መዋጥር ተቓቒረ እንዳረኣኽኒ ክትርሕቕኒ ትሓስቢ ኣለኺ? ከምኡ ኣይሓሰብኩን። ሓሲብኪ እምበር። ኣነ ንስኺ ናብ ዝኾነ እዋን ከይንረሓሓቕ ሓደ ልቢ ኮይንና ክንሰርሕ ኣይመሓልናን ዲና? ዋእ፣ እንታይ ምስ በልኩኻ ከምኡ ትብል ዘለኻ? ስምዒ እንዶ ክነግረኪ፣ ካብ መዓስ ዝመጸ እዩ እዚ ኣብ ቀረባ ምጽናሕን ምኹራይ? ወዲእካ ዲኻ? ደሓን ተዛረቢ እሞ። ኩሉ ዝበልካዮ ሓቂ እንድዩ፣ ግን ነገራት እንድሕር ተደራሪቦምኻ፣ ናይ ምጽዋር ዓቕልኻ ክጽንቀቕ ኣይክእልን እዩ። እዚ ጉዳይ እዚ ድማ ግዝያዊ ጸገም እምበር ንፍቕርና ዝትንክፍ ኣይኮነን። ይመስለኪ ይኸውን፣ ኣነ ግን ናበይ ገጹ ይኸይድ ከም ዘሎ ይርድኣኒ ኣሎ። ሄኖክ፣ ፍቕርና ከምቲ ናይ ቀደሙ ኣብ ቦትኡ እዩ ዘሎ። ናይ ስራሕ ድማ ቀዲመ ዘይሓበርኩኻ ተጋግየ። ዕረፍቲ ክሓትት እንዳበልኩ ከኣ እዛ ነገር እዚኣ ኣጋጢማ። ሓውሲ ኩራ ከኣ ገይረ ሽዑ። ኩራ ጥራይ እዚ? እንታይ ደኣ እሞ? ሓሪቐ ኮርየ። ንመን ኢኻ ትኹርየሉ ድማ ፍሉጥ እዩ። ተራ ሰራሕተኛ እንተዝኸውን ከምኡ ምገበርኩ ነይረ። እዚ ድማ ንዓኻ ጥፍኣትካ እዩ ዝብል። ሉል ባሕረይ፣ ናቱ እሞ ጽንሓልና። ኣነ ኣውራ ዘገድሰኒ ዘሎ ኩነታት ፍቕርና እዩ። ፍቕርና ንፋስ ከይኣትዎ ዝፈርሕ ኣለኹ። ፍቕርና ንፋስ ከይኣትዎ ኣብ ሓሳባት ክንረሓቕ ምስ ዘይንኽእል ጥራይ እዩ። እዚ ከምኡ ክገብር ዝኽእል ድማ እዚ ዝኾለፍካኒ ጉዳይ እዩ። ስለምንታይ ኢኺ ነዚ ጉዳይ ኣተዓባቢኺ ትርእዮ ዘለኺ? ኣተዓባብየ ኣነ? ኣተዓባቢኽዮ። ገንዘብ ባዕሉ ይፈልጥ። ኣነ ኣቐዲመ እውን ቀቢጸ ነይረ እየ ነዚ ገንዘብ እዚ። ሕጂ እውን 200,000 እንድሕር ሰበብ ዘምጽእ ኮይኑ ይጥፋእ። ባዕሉ ይፈልጥ። ባዕሉ ይፈልጥ ኢልካ? እወ ባዕሉ ይፈልጥ። ኣነ ንወልዱ ዘይመለስካለይ ኢለ ኣይዛረቦን እየ። ንዓይ ልዕሊ ኩሉ ፍቕርና እዩ ዘገድሰኒ። ፍቕርና እንድሕር ብጽቡቕ ከይዱ፣ ገንዘብ ሰሪሐ ከም ደምጽኦ እየ ኣነ ዝፈልጥ። ሄኖክ፣ ኣነ እኮ ንሰመረ ምኽሳስ፣ ንሰመረ ኣሕሊፍካ ምሃብ፣ ዋእ። እንታይ እዩ ጸገምካ ምርዳእ እኮ እዩ ደኣ ኣብየን ዘሎ። ደሓን፣ ዝግ እሞ በሊ። ዝግ በሊ ትበለኒ። ኣነ ልዕለይ ኮንካ ከረው ከተብሎ እናተጸበኹኻስ፣ እስኻ ሸለል ዘብል እንታይ ኣለካ? ብመን ዲና ንሕና ኣብዚ ኩሉ ጸገም በጺሕና? እንታይ እዩ ጸገምካ እስከ ንገረኒ? ክነግረኪ ዶ? እወ ንገረኒ። በቃ፣ ባባ ንሰመረ ክኸስስ ኣይደለየን። ንምንታይ እሞ? ንምንታይ ምዃኑ ንዓይ ኣይነገረንን። ግና እንተኸሲስካዮ ወደይ ኣይኮንካን ኢሉኒ። ካብ ገዛይን ካብ ንብረተይን ከኣ ወላ ሓንቲ ነገር የብልካን ኢሉኒ። ኣነ ኸኣ በቃ ባባ ብህይወት ከሎ ሕማቕ ክገብሮ ኣይደልን እየ። ኣነ እውን ትማል ዝበልኩኻ ከምዚ እዩ። እስኻ ንባባኻ ኣይትኽሰሮ። ኣነ ግን ተበዲለ ስለ ዝኾንኩ፣ ዛይድ እውን ሕማቕ ረኺባ ስለ ዘላ ንሕና ዝገበርና ክንገብር ኢና። እስኻ ጥራይ ከምዚ ትግበር ኣይትበለና ንዓና። ንምንታይ እሞ ካልእ መገዲ እንድሕር ኣሎ ኮይኑ ንኹላትና ብዘይሃሲ መገዲ ዘይንኸይድ? እንታይ? ዘመድ ሽማግለ? እወ፣ ዜርካ ዜርካ እኮ ፍታሕ እዩ ዘድሊ። ገባር ክፉእ ዋጋ ናይቲ ዝገበሮ ክሕደት ክረክብ ኣለዎ። ክፍኣቱ ክፍለጥ እንድሕር ኮይኑ ድማ ክቕጻዕ ክኽእል ኣለዎ። ኣነ እውን እኮ እዚ ትብልዮ ዘለኺ ኣይከሓድክዎን። እሞ ኣነ ነዚ ጀሚረዮ ዘለኹ ስራሕ ኣብ መፈጸምትኡ ከብጽሖ እየ። እስኻ ጥራይ ንዓይ ጸቕጢ ኣይትግበረለይ ሕጂ። ሉሉ ባሕሪ፣ ኣዚኺ ሓያል ኢኺ። ኣፍቃሪኺ ኣብ መንጎ ክልተ ጎቦታት ተቐርቂሩ እናረኣኺ፣ ካብኡ ከተውጽእዮ ኣይትኽእልን ኢኺ። ሄኖክ፣ ንኸምኡ ኢለ እኮ እየ። እስኻ ኣማዕዲኻ ጥራይ ርአ ዝብለካ ዘለኹ። ኣነ ዝገብሮ ምንቅስቓስ ወይ ባባ ዝገብሮ ነገራት ንዓኻ የሕምመካ ድዩ? ከምኡ እንተዘይከውን እሞ ከምዚ ኣምሪረ ኣይምተዛረብኩን። ሄኖክ፣ ኣነ እኮ ብዓለም ተበዲለ እየ። በደለይ ከኣ ክሳብ ሕጂ ዓው ኢለ ኣይተዛረብኩን። ሕጂ ግን ሄኖክ ዓው ኢለ ከስምዕ ስለ ዝደሊ ዘለኹ፣ በጃኻ፣ በጃኻ ርእሰይ ኣይትሕመኒ፣ ገዛይ ስደደኒ ሕጂ። ብዘይ ዝኾነ ፍታሕ ክንፈላለ? እቲ ፍታሕ፣ ንስኻ ንባባኻ ንሰመረ ከም ዘይትኸሱ ነጊርካዮ ኣለኻ ምሽ? በቃ ከምኡ ግበር። ንዓይ ይኹን ንባባ ግን ከምኡ ኣይትበለና። ንዓይ ይኹን ንባባ፣ ከምኡ እውን ንዛይድ ዝኾነ ነገር ንኸይንገብር ባባኻ ኣይገድደናን እዩ። ሕጂ ጥራይ ንስኻ ስቕ ኢልካ ነቲ ጉዳይ ምዕባለ ተኸታተል። ንዓና ሕጂ ገዛና ኣብጽሓና። እንታይ መዓት እዩ ወደይ? ሕራይ እንድያሞ። ሉል ጓለይ፣ ንዒ እስከ ሓንሳብ ዘረባ ኣለና። ዋእ፣ ባባ ከሎ ደኣ ምስኡ ተዛረብ እምበር፣ ኣነ እሞ መንጎ ዓበይቲ እንታይ ዘእቱ ኣለኒ? ንዓ ደኣ፣ ሎሚ እቲ ሓሳብ ምሳኹም ድዩ ዘሎ? ንሕና ኸኣ ንዓኹም ሒዝና ኢና ዝኾነ ንገብር እዛ ጓለይ። ንዓ ደኣ እዛ ጓለይ። በቃ ደሓን ሕራይ፣ ፍቓድኩም ትኸውን ደኣ። ጸገም የለን፣ ኮፍ ክብል እኽእል እየ። እወ። እሞ ወልዱ፣ ንሕና ካብ ነዊሕ ዓመታት ዘይተፈላለና የዕሩኽ ኢና። ሎሚ ግን ሸይጣን ኣብ መንጎና ኣትዩ ክፈላልየና ሒኹ ክብል ኣሎ። እዚ ድማ ባዕልና መንገዲ ስለ ዝኸፈትናሉ ኢና። በዚ ኸኣ ካልእ ጉዳይ ተረኺቡ። እዚ ጉዳይ እዚ ንኹሉ ዕርክነትና ከበላሹን ክጽይቕን ዝኽእል እዩ። ነገራት ድማ ዋላ ዝከሓስ ተኻሒሱ ብዕርቂ፣ ብእቕረ ይቕረ እንተተፈትሐ እዩ ጽቡቕ። ሰመረ ሎሚ መጺኡ ምስ ነገረኒ፣ ሓዚነ እየ ቦግ ኢለ ተበጊሰ መጺአ ዘለኹ። ብጣዕሚ፣ ብጣዕሚ ዘሕዝን ከኣ እዩ። ናና ዕርክነት ሰብ ይቐንኣሉ ከም ዘይነበረ ሎሚ ኣብዚ ክበጽሕ በርኔንተ። ኣንታ ደሓን ዲኻ? እንታይ እየ ዝሰምዕ ዘለኹ? ወልዱ ኣብ ቤት ፍርዲ ከሲሱኒ። ወልዱ ከሲሱኒ? እወ። ዋ፣ እቲ ክሲ ኸ እንታይ እዩ ዝብል? ዝፋን፣ ኩሉ በጺሖሞ እዮም። ዛይድ ምስኦም ተመሻጢራ እቲ ክሲ ናይ ሓባር ክኸውን ከም ዘለዎ እያ ገይራቶ ዘላ። ብስርቂ ገንዘብን ብፈተነ ህይወትን እዩ ዝመስል። ሕጂ ጉድ መጺኡ። ኣንታ እንታይ ኢኻ ትብል? ኣይ ከምኡ ኮይኑኒ ደኣ ጸለለለለለ ዝብል ዘለኹ። እሞ ሕጂ ደኣ እንታይ እዩ ዝግበሮ? እንድዒ፣ ትፈትዊ ንወልዱ ነቲ ከሰሲ ሓቦ ክብሎ ናብኡ ከይዱ ኣሎ። ምስ መጸ ድማ እንታይ ከም ዝበሎ ክትሰምዕ ኢና። እዋይ ጉዳም! እዚ ደኣ ተታሒዝካ ጥፍኣት እንድዩ። ወረ ሕጂ ዓቕለይ ምስ ጸበበኒ እንታይ ንግበር ክብለኪ ኢለ እየ መጺአ። ዋ! ባዕልኻ ትፈልጥ። ንዓይ ኣብዚ ጉዳይ እዚ ከይተእትወኒ። ወይለከ ክትኣትዊ ኢኺ እምበር፣ እንታይ ደሊኺ ደኣ? ስምዒ እንዶ። ሰመረ ካብ ጁባ ወልዱ መፍትሕ ክወስድ ከሎ ርእየኒ ዝፋን ነጊረያስ፣ ሱቕ በሊ ከይትዛረቢ ኢላ ነጊራትኒ ኢላ እኮ እያ ጽሒፋትኪ ዘላ። ደሓር ከኣ ስለምንታይ ቀልጢፍኪ ባዕልኺ መጺኺ ዘይነገርኪ ኢሎም ከኣ ክሓቱኺ እዮም። ወይለከ። ደሓር ከኣ እቲ ገንዘብ ብሓባር ተመቒልና ዶ ኣይኮናን በሊዕናዮ? እውይ፣ ኣታ ንስኻስ ከመይ ዝበሉኻ ርጉም ፍጥረት ኢኻ? በየን ደጊብካኒ? ዝፋን፣ ኣብ ግዜ ሰላም ደሓን ኔርናስ፣ ሕጂ መሬት ምስ ጸልመተት ክትክሕድኒ፣ ክትጠልምኒ፣ እንታይ ተገበርና ንሓይሽ ክብለኪ ኢለ እኮ እየ መጺአ። እዋይ፣ ዕድል ሃበኒ ቁሩብ ክሓስብ። ሎሚ ህይወትና ብኸምዚ ክድምደም እሞ ድማ ኣብ ዕቤትና ጽቡቕ ኣይኮነን። ሕጂ ምስ ሄኖክ ወደይ መኺረ፣ ንምንታይ ብኣግኡ ከሎ ዘይንኣልዮ ክብለኩም እየ መጽየ ዘለኹ እሞ፣ በጃኹም ስምዑኒ። ኣነ ዶ ክዛረብ ኣባ? ሉል ባሕሪ ጓለይ፣ ዓበይቲ ኮለና ቅድሜና ክዛረብ እዩ። ደሓን ሕራይ ተዛረብ ይቕሬታ። ፍትዊ፣ ዕርክነትና እኳ ሎሚ ኣይኮነን ፈሪሱ። እቲ ኣነ ሕማቕ ኣጓኒፉኒ፣ ማዕረ ኣብ ጽላለ ክበጽሕ ከለኹ፣ ሉል ባሕሪ ጓለይ ጥራይ እያ ልበይ መሊሳትለይ። ሽዑ ደኣ ኣበይ ኔርካ? ሰመረ ዓርኪ ተመሲሉ ኣብ ርእሰይ በደል ክፍጽም ከሎ ደኣ ኣበይ ኔርካ? ሕጂ ሰልካ ክትመጻደቕ ኣይትድለ። እቲ ዝግበር ድማ ጌርናዮ ኣለና፣ እታ ዝወለድካ ክትወልድ እያ። ስማዕ ወልዱ፣ ሽዑ ኣነ ኣበይ ከም ዝነበርኩ ኣይጠፍኣካን እዩ። ኣነ ሓሚመ፣ ተደኒሰ፣ ባዕልኻ ትበጽሓኒ ዝነበርካ ግዜያት እዩ። ከምኡ ስለ ዝኾነ እየ እምበር፣ ኣነ መርገጽየይ ሓንቲ እያ። ንሳ ድማ ንመዋእል ዝኸደ ዕርክነትና ብዝኾነ ይኹን መገዲ ክፈርስ ኣይደልን እየ። ፍትዊ፣ ዕርክነትና ሎሚ ኣይኮነን ፈሪሱ። እቲ ካብ ትፈትዎ ዓርክኻ ዝምታ ምስ ተጀመረ፣ እቲ ተንኮል ኣሚኑ ክፈላሊ ምስ ሓዳረይን ምስ ጓለይን ዝሓሰበ፣ ሽዑ እዩ ዕርክነትና ኣብቂዑ። ኣነ ወዲ ገርህ ልባ ዕርክነትና ኣሚነ ብዙሕ እንደ ተጓዒዘ፣ ሕጂ ግን በደለይ ምስ በጽሐ ግን ዒቕ ኢሉኒ እዩ። ሕጂ ግን ብዙሕ እንተይተዘራረብና ሓሸና። ፍትዊ፣ ኣቱም ዶ ክብለካ ኣታ? እስኻ እኮ ሓደ ጨካን ሰብ ኢኻ። ኣብ ገዛኻ ንኸይኣቱ ከተውጻኒ ዝጸዓርካ ሰብ እኮ ኢኻ እስኻ። እዚ ኩሉ ሰመረ ኣብ ልዕሌናን ኣብ ልዕሊ ዛይድን በደል ክፍጽም ከሎ ስቕ ኢልካ ዝረኣኻ ሰብ እኮ ኢኻ። ሕጂ ተመሊስካስ ሓላይን ሓቀኛን ከኣ ክትመስል ትፍትን ኣለኻ። ሰመረ ተልኢኽካ ዝፈርሖ ጉዳይ ስለ ዘለዎ እዩ። ክትፈልጥ ግን ወዲ ሰብ ከኣ ተዓምጺጹን ተረጊጹን ኣይከይድን እዩ። ሓቂ ትወጸላ መዓልቲ ከኣ ቀሪባ ስለ ዝኾነት ሓሓቅና ከውጸና እዩ። ሕጂ ጥራይ ብዙሕ ዘረባ ከይገበርካ ኪደልና። ንዑ በጃኹም፣ ኣነ ጌጋ ኣይተገብረን ኣይኮንኩን ዝብል ዘለኹ። ኣነ ዝብል ዘለኹ ገና ከሎ ንእለዮ። ዝከሓስ ክንክሕስ፣ ዝተበደለ ድማ ክከሓስ። ንስኺ ድማ ምስ ሄኖክ ወደይ ጀሚርኩሞ ዘለኹም ፍቕሪ መቐጸልትኡ ይርከብ እየ ዝብል ዘለኹ። ኩሉ ድሕሪ ሓቂ እዩ መሬት ዝጥዒ። ምስ ሄኖክ ዝጀመርናዮ ፍቕሪ ብሰንክኻ እንድዩ ሰንከልከል ኢሉ። ንሕና ክንከሓስ ኢልና ዘይኮና፣ ሓቂ መዓንጣ ክትወጽእ ግን ተድልየና ኣላ። ምስ ሰመረ ካብኣ ትራኸበና ደሓን። ፍትዊ፣ ልቢ ምስ ከሓነ ክትመልሶ ከቢድ እዩ። ሕጂ ዝዓጠቕናዮ ስረ ኣይንፈትሖን ኢና። ኣብ ዝጸመናዮ ጥራይ የራኽበና። ሉል ጓለይከ? ዋ፣ ምእንቲ ፍቕሪ ኢልኪ እኮ ሓድገት ኣይትገብርን? ፍቕሪ ሕጂ ድዩ ተረዲእካ? ብሸፈጥ ዝተሸፈነ ፍቕሪ መወዳእትኡ ስለ ዘይጽብቕ፣ ብሓቂ ዝተሸፈነ ፍቕሪ ክኾነለይ እየ ዝጽዕር ኣነ። ሕጂ ፍትዊ ድላይካ ኮይኑልካ ስለ ዘሎ፣ ዝኾነ ዘረባ ከይገበርካልና ኪድ በጃኻ። ኣይ፣ በሉ ልብኹም ዓቢ እምበር እንታይ ይግበር ኮይኑ። ወዲ ሰብ እንታይ እዩ ጉዱ? ሓንኳል ኮይኑ መንገዱ። ኣነ ካብኡ ምፍጣረይ ምምራር ኮይኑ ዕድለይ። ነቲ